بزي سرعات بكرات بزي بكرات نكلهم مؤمنان أقل بلوت كبو كمون مراي بيتا كريستيانا زخونو قدوس باتريارك أبونا باسليوس أبسبكاتون بسراتون بصوتون زخونو بصوان أبوتاتن كخبر تزازاتو كسمع كفتصم كم زخونكو قالي بمحلا اسمع له نزخلو زبالكو እግዚአብሔር ከፈጽመኒ ናቡ ዝቀርብ ጸሎትን ዕጣንን መስዋዕትን ምንትን ክቀበለለይ ቅዱሳን አቦታቴ ካህናት አህዋቴ ዲያቆናት አቦታትን አዴታትን መንስያትን ህፃናትን ሁሉም ጸልዩልኝ እነሆ ንኩልኩም እሰግዳለሁ። እግዚአብሔር አምላክ እግዚአብሔር አምላክ ክብርን ምስጋና ለእግዚአብሔር አምላክ ናይ ጻድቅ አቦና አቡነ ገብረ መንፈስ ቅዱስ ታቦት ብምእታው ለብዙ ጊዜ ተጽበይዎ ዝነበርኩ እቶም ጻድቅ አፍቃሪ ሰብ ሞት መናኒ ባህታዊ ጻድቅ አምላከ ገብረ መንፈስ ቅዱስና ዜና ሐፍረሎ በጸበሎ በቃል ኪዳኖ ብዙ ተአምራት ዝግበረና ምኳኑ አሚና ቅድስት ኦርቶዶክስ ተዋሕዶ ቤተክርስቲያን ታብጥንቲ እሷ ካብ እንድዳቶም ካብ ጽንሰቶም ጀምሮም ክሳብ ዕለት ረፍቶ መናኒ ዓለም ተባሂሎም ካብ ዝጽውዑ እሞ በረከቶም ምስ ኩልና ይኩን። ስሞም ጸዊና ታሪኮም ገሊጽና ዘይወዳ ስለ ዝኾነ ስብ መባል ይመረጽ ወይታ ሽኡ ኣብ መንግስቲ አቦይ ንዘላለም ክነብሩዮም ተባሂሎም ዝተጸውዑም ጻድቅ አቦና አቡነ ገብረ መንፈስ ቅዱስ ኣብ መንግስቲ አቦይ እስከበሉ ዘላለም ዝነብር ሽብ ይበዮም ኣለኹ። ማቴዎስ ወንጌል 13 ዕቅዲ 43 እዚ ድማ ንሓድሽ ኪዳን ቃል ኪዳን ቅድም መጋቢ ሃይማኖት ቀሲስ ዘረሰናይ ዘፍረ ጻድቅ ለዓለም ይሄሉ ኢሎም ነይሮም ናይ ብሉይ ገሊጾ ኣብ ሓድሽ ድማ ንዘላለም ኢሉ ክርስቶስ ኣምላኽና ብቅዱሳን ጻድቃን ዝሃቦም በረከት ምስ ኩልና ይኹን። ህዝቢ በርኒንግኻ እጂ እግዚአብሔር አምላክ ብፍላይ አቡነ ገብረ መንፈስ ቅዱስ ንብዙ ዓመታት ታቦት ጽባዩ ከም ዝነበርኩ ቤተ ክርስቲያንና ቅዱስ ሲኖዶስና ዝፈልጥ እግዚአብሔር ሓድነትን ፍቅርን ቅድም ተባሂሉ ስለ ዘሎ ንኩሉ ዘስምሮ ፍቅርን ሓድነትን ስለ ዝኾን ብፍላይ ዘለናዮ ዘመን መወዳእታ ዘመን እንታይ ኢሉ ጎይታ ማቴዎስ ወንጌል 24:13 ፍቅር ካብ ብዙሓት ክጠፍያ ይግባ ክዝህልያ ይግባ ክጠፍያ እኳ የለ ክዝህልያ እንታይ ኢሉ ኣብቲ ቅዱስ ስፍራ ናይ ርክሰት ነገር ምስራኹም እትዘንብብ የስተውል ተባሂሉ እቲ ቅዱስ ስፍራ እዚ ወሊድና ነጥምቃሉ ሓሚምና ንፍወሰሉ ኃጢአት በዲልና ንስሓቲና ቅዱስ ስጉም ክቡር ደሙን ተቀቢልና ናይ መንግስተ ሰማያት ወረስቲ እንኾነሉ ቅዱስ ስፍራ ዝተባሃለ ቅድስት ኦርቶዶክስ ተዋሕዶ ቤተክርስቲያን ኣብዚ ናይ ሞት ዘመን እሳያ ሓንቲ ዘላ ንዓድማ ብዙሓት ተጻዋዕቲ ከም ዘለዋ ያው እግዚአብሔር ህሊናና ዝፍትሾ ቀዳማይ ነፍስን ስጋ ኣለኹም ዶ ምሳይ ነፍስን ስጋን ይባዓሱ ኣብ ነፍስና ዘለ ከምቲ ቅዱስ ጳውሎስ ዝበሎ ሰናይ ነገር ከልጤ ሰናይ ነገር አይገብርም ዘይገብር ዘለኹ ኣና ይቆምኩ ኣብ ውሽጤ ዘሎ ኃጢአት እዩ ፍቅር ማለት ሰላም ማለት አንድነት ማለት እዚ ሰናይ ነገር ይሐቅ ጸልኢ ባዓሲ ምፍልላይ መናፍቅነት ከ እንታይ እሱ እንታይ ይባሃል ጌጋ ይባሃል መናፍቅነት ይባሃል እዚ ክልቴን ኣለዋ ኣብያ ኣሎ እንተተባለ ኣብ ሰብነት ካብዚ ከውፃና እግዚአብሔር ብመን ክንሪኦ ይግባአና ኢሉ ብክርስቶስ አምላክ ስለዚህ በረከት
ናይቶም ቅዱሳን አቦታትና ካህናት ናብቀሺ ወድና ትማል ዲያቆን ዝነበረ ቀሺ ኪዳነ ማርያም እጅድማ እግዚአብሔር አምላክ በረከት ለቅዱሳን አቦታትና ካህናት ያሃበና እግዚአብሔር አምላክ ነው። ያድማ መራን መጋቤ ስብሐት ቀሲስ ኪዳነ ማርያም ይጎሞለው ኮምዝማ አሁን መስቀል ወርቅ ይጎማለው ክብር ምስጋና ለእግዚአብሔር ይሁን። ክብር ለእግዚአብሔር ይሁን።